ማሕበር ልምዓት ትግራይ ምስ ኣብያት ጽሕፈት ትምህርቲ ከተማ ሽረ እንዳስላሴ ወረዳ ታሕታይ ቆራሮ ታሕታይ ማጨው ጨላ ኢሮብን ዓድዋን ምትሕባር መርሃ ግብሪ ሽልማት አፍልጦ ብልጻት መምህራን አመራርሓ ትምህርትን ከም ዘሳለጠት አፍሊጣ ማሕበር ልምዓት ትግራይ ምስ ዓለም ለኸ ህጻናት አድሕን ብምትሕባር በዋናነት ኣዋልድን ጉዳት ኣካል ህጻናትን ሓዊሱ ኣብ 6 ወረዳታት ንዝርከቡ ልዕሊ 62,000 ዜጋታት ተርባሕትን ምግባር ይትግበር ኣብ ዘሎ ምጥንኻር ፕሮጀክት ዓቕሚ ተጻዋራይነት ነዊሕ ዓመታት ማለት እውን መልቲ ሬዚሊየንት ፕሮግራም ብሉጽ ኣፈጻጽማን ዘርኣዩ 500 መምህራንን አመራርሓ ትምህርትን ኣፍልጦ ሰርቲፊኬት ከም ዝተዋበን ከምዚ ዓይነት ስራሕ ከም ትካል ተጠናኺሩ ከም ዝቐጽልን ማሕበር ልምዓት ትግራይ ምስ 6 ወረዳታት ኣብ ጽሕፈት ትምህርቲ ምትሕባር ኣብ ከተማ ሽረ እንዳስላሴ ኣብ ዝተሳለጠ መርሃ ግብሪ ሽልማት ኣፍልጦ ዝተረኸቡ መተሓበሪ ፕሮጀክት ምጥንኻር ዓቕሚ ተጻዋራይነት ነዊሕ ዓመታት ማሕበር ልምዓት ትግራይ ኣይተ ተወልደ ገብረ መድህን ገሊጾም ብዘዳለዎ ምስ ማሕበር ልምዓት ትግራይ ከምኡ ድማ ብኤዱኬሽን ካነት ወይት ዝሕገዝ ብዙሓት ኮንሰርቲየም ኣባላት ዘለዎ ሴቭ ዘ ቺልድረን በዋናነት በሀገር ደረጃ ነቲ ፕሮግራም ይመርሕ በብርኪ ክልል ትግራይ ማሕበር ልምዓት ትግራይ ብፕሮጀክት ይትግብር ከምኡ ድማ ሰለስተ ከም ሂማኒቲ ኢንክሉዥን ፋዌ ኤንአርሲ ድማ ብቴክኒካዊ ድጋፍ እናሓገዙ እናተሳለጠ ዝርከብ ፕሮጀክት እዩ ኣብዚ ተረኺብና ዘለና ቀንዲ ዓላምኡ ናብ 54,000 ዝኣኽሉ ህፃናት ንምሕጋዝ እዩ ህፃናት ካብ ኤኤስአር ገና ካብ ቀዳማይ ደረጃ ጀሚሩ ስጋብ 12 ክፍሊ ዘለው ተምሃሮ ኣብ ትሕቲኹም ኮይኖም ግቡእ ትምህርቲ ኣካዳሚያዊ ብቕዓት ግቡእ ናይ ፕሮቴክሽን ከለላ ክህልዮም ብምግባር ጽቡቕ ተራ እናተፃወትኩም ስለ ዝፀናሕኩም ቅድም ኢሉ ይግለጽ ነይሩ ኩሉ መምህር ተራ ኣለዎ ግን ካብቶም ዘለው መምሃራት ዝሐሸ ወይም ድማ ብሉጽ ስራሕ ብምስራሕኩም ዘፍልጦ እዚ መድረኽ እዚ ተዳልዩ ኣፍልጦ ክወሃበኩም ተገይረሎ ህዝውን ደጊመ ከመስግነኩም ይደሊ ዋዕደስ በለኩም ኣብቲ መርሃ ግብሪ ማህባ ፍልጦ ዝተረኸቡ ሓላፊ ጽሕፈት ትምህርቲ ከተማ ሽረ እንዳስላሴ መምህር ገብረ መድህን ወልደ ጊዮርጊስ ብግዲኦም እቲ ናይ ሎማዓንቲ ሽልማት ኣብ ኢሲዳብሊው ዘቢሉ ማሕበር ልምዓት ትግራይ ዝተሃበ ሽልማት እቲ መምህር እቲ ተምሃራይ ክንዲ ዝተኸኣለ ተረጋጊኡ ክምሃር ውፅኢታዊ ክኸውን ፃዕርን ዝገበሩ መምህራን እዩ ናይ ሎማዓንቲ ናይ ፍልጦ ስነ ስርዓት ተዋሂበሎ እዚ ተመሳሳሊ መንገዲ ኣብ ተምሃሮ እውን ወሪዱ ከምኡ ዓይነት ፀብለልታን ዘለዎም ተምሃሮ መናሃን ተገይሩ ክወሰድ ምእንታን እንተዝቕፅለሉ ዝርኢቶ ኣለና እቲ ናይ ሎማዓንቲ ግን ብጣዕሚ ውፅኢታዊ እሞድማት መምህራን ከተባብዕ ዝኽእል መንገዲ እሞድማ ንኩለን ኣብያተ ትምህርትና ፍትሓዊ ብዝኾነ መልክዑ በቲ ዘሎ በዝሒ ተምሃራ መምህር መሰረት ተገይሩ ንኩሉ ናይ ከተማናን ኣብዚ ከተማና ዘምህር ዘሎ ናይ ምዕራብ መምህርን ሓዊሱ ዝተዋሃበ ናይ ኣፍልጦ ፕሮግራም ስለ ዝኾነ ከም ቤት ጽሕፈት ትምህርቲ ምስግናና ዝለዓለ እዩ ክብል እየ ዝደሊ እሞ ይቕኒየለይ ኣብቲ ስነ ስርዓት ማህባ ፍልጦ ተረኺቦም ዝተዋህቦም ሽልማት ዝተቐበሉ መምህራንን ኣመራርሓ ትምህርትን ብወገኖም እዚ ተዋሂቡ ዘሎ መተባብዒ ሽልማት ኣፍልጦ ጽቡቕ እንሰርሕ ቦ ዘትሕዝ ድኽም ንዝበለ ድማ ተመክሮ ዝውሰደሉ ዓብዪ ተግባር ስለ ዝኾነ ካልኦት መንግስታውን ዘይመንግስታውን ትካላት እውን ኣሰር እዞም ትካላት ክስዕቡ ፀዊዖም እዚ ዝተሸለምናሉ ምክንያት ኣብ ቤት ትምህርትና ብዘርአናዮ ተወፋይነት እዩ ብሓፈሻ ኣብ ተምሃሮ ኣብቲ ቤት ትምህርቲ ምክንያቱም ምስቲ ሕጂ ዝልኒኤናዮ ኣብያተ ትምህርቲ ካብ ቤት ትምህርተን ወፅየን ኣብ ፈቐድኡ መንገዲ ኢና ዘለና ስለዚ ነዚ ፀገም እዚ ተፃዊርና ተምሃሮና ለይትን ቀትርን ዝመሃሩሉ ክፍሊ ባዕልና እንዳመቻቸና ባዕልና እናደግድግና ባዕልና እናዓረና ባዕልና እንዳፅረና ካብኡ ድማ ተምሃሮ ብዘይ ምንም ብኩራት ንኽመሃሩ ፃዕሪ እንዳገበርና ነቶም ካልኦት እውን መርኣያ ብምዃን ብቐዳምነት በቲ ንሰርሖ ስራሕቲ ብዘርአናዮ ፀብለልትነት እዩ ናብዚ ክንመፅእ ክኢልና ንቐፃላይ ፅቡቕ ውፅኢት ከምፅእ ይኽእል እዩ እምበኣር ስርሒት ኣፍልጦ ረኺቡ እዩ ስለዚ ክቕፅለሉ ኣለኒ ናብ ዝብል ሓላፍነት ኢኻ ተእትዎ ዘለኻ ነቲ መምህር ስለዚ ናይ ሎማዓንቲ ናይ ኣፍልጦ ፕሮግራም ብጣዕሚ እዩ ደስ ኢልና ይቐኒልና ድማ ነቶም መዳረውቲ ኣካላት ካብቲ ቤት ትምህርቲ ብዙሕ ሰራሕተኛ ብዙሕ ፃዕራ መምህር እኳ እንተሃለወ ግን ድማ ብጣዕሚ ብሉፃት ዝኾኑ መምህራን ኣብቲ ናይ መንግስታዊ ስራሕ ስሩዕ ስርሖምን ምስ ናይ ኢሲዳብሊው ወይ ድማ ቲዲኤ ዘውርዶ መደባት ምፍፃም ልዑል ኣፈፃፅማ ዘለዎም መምህራን እዮም መፅዮም ዘለዎም ማለት እዩ ስለዚ ነዚ ንምትግባር ብሉፅ መምህር ማለት ብሉፃት ተምሃሮ ዝፈጥር ብሉፅ ቤት ትምህርቲ ዝፈጥር ኣብ ምህናፅ ዜጋታት ልዑል ኣስተዋፅኦ ዝገብር መምህር እዩ ብኡ ደረጃ ከዓ መምህር ከካብ ቤት ትምህርቱ ተሓሪ መፅየሎ ማለት እዩ ስለዚ ኣብዚ ቲዲኤ ነዞም መምህራን እዚኦም
ካልኦት መዳርግቲ ኣካላት እውን ከምዚ ዓይነት ፕሮግራማት ከዘጋጁ መንግስቲ እውን ነዚ ሪኡ ንትምህርቲ ፍሉይ ቆላሕታ ክገብር ዜጋ ፍሉይ ቆላሕታ እንተዘይተገበረሉ ተምሃራይ ናይ ተዓዲ ውድቀት ዝኸውን ስለዚ ትዲኤ ኣብ ዜጋታት ዝገብሮ ምህናፅ ንዜጋታት ዝሃቦ ትኩረት ኣብ ትምህርቲ ዝለዓለ ክብሪ ንህቦ ይቀኒየለይ